سلام سلام كبرات تختتلتي أريواي كيتيك مجمريا نعخم كحتكم زدلي عبلزي لانك أنا تفيلة سلازق أنهم كالبي سوري اندحتتكو نابزنا إلو معانتي فيديو مساعدفون أنا إنجليش قانقا خوينو حتى محتاج مبزحت إجزاء كابنتك أو لهم نجاراتي لو معانتي كارئكم نساتهم WH questions إيام زي مبزحت يوم نجار مبزحت إجزاء إنتك أو لهم نجار زخونو إيام لو معانتك أنا زي أخبر لكم زفتاخو ناتنا فاميلي نمخان سبسكرايب جورو وترون لكم فيديو نابخونو هتصح مالتي كمون إذا فيديو اتفتيخما لايكن كوم شير مقبارنا يترسعو نفتا فيديو قطتا let's go بارسي WH questions نبلوم قالات كوينام W ب H زجمرو letter إيوم نابنات كم بعل when how why where what common which who whom whose دبلو ب W ب H سلاز جمرو WH questions نحطو نمحتاج نتقم اللوم إيوم سلازي كاب how نجمر لو ما عندي how كنبلن كلنا كماي مالتي بقطعة خنترجمه خلنا أبتي أتقاقم أوجن يفعل مالتي نابنت انتهي نابزي how did you come from مندفرة استوالو تالو سلازي كمندفرة كم يجير كمسيخة أتا كم يتبدل how تبدل مالتي كم يجير كمسيخة يبلو اللبزي نسون I came on foot from مندفرة كمندفرة بإجري مسيح كبله خدي مالتي كما يجركا أمتصاصلو سلز حتى بحثيرو how تبللا by what means بمنتاي تبل ويكا كماي زبل قال represent يقبرلنا how زبل مالتي نابقال example نغيد how far is the market from here أبزخا أتقاقمو يفلالي قدنكم زبلكم how far يبلنا how far كلملن كلنا بحنسا من تحت كيدن زين how far ينكلن كلنا خا رحقتي إننا حتى تلنا how far is the market from here إت market ويك أتجابع كابزسي كن من تاي رحقتي نبلا لنا أتقاقمو أبزي كن ردوا لنا مالتي يفلالي how far كن بلن كلنا how did you come from مندفرا كن بلن كلنا سلز فلالي مالتي قالوا إن أبنت كن رأينا خلينا how many siblings do you have نبلا sibling مالت كاب how many brothers and sisters do you have كم نبل بحثيرو brothers and sisters بحثيرو brother plus sisters equals to sibling يحوات أودات يحواتن كمون أقولت أحاتن بحنساب كقبلو خلو sibling إلنا بإنجليش نسوقعم سلازي how many يبلالو how many نزغط صار نجارات مالتي يحوات سلازغط صار سلازي how many كنبلن كلنا كنداي نبلالنا أتقاقمو يدفلال زبالكم ندحر مسو حدا قال ندحر توسيقو ناتو ترجم سلازه مالتي كل تقالات بحنساب كوينم استفلالي ترجم يروم بحنساب كنت أمر خلوجن كله ترجم سالساي تجماري ويك أتوسخي ترجم يبغى مالتي how many siblings do you have كنداي يحوت اللوخا إلو اللبزة كنداي تبل دلخا يتكالنا مالتي كاتسالي نا وين كا كاتتات كنترجمو خلنا معس كوميون معس تبل قالكا كل معلتي ويكا وين تبل قالكا كل معلتي زتحس مسجيزي when refers to time يزبلنا نابنت نرى when will Helen come Helen معس يهتمت اتتمصلو كيزي مالتي يحتنا له نمحتات نتقملو when سلازي when will Helen come معس يهتمت Helen will come at 2 o'clock نبل نخلينا نحنا خاب بملسنا مالتي ساعات كلتا كتمصيا ازي كن حتى كلنا when will Helen come تحديثنا شعقه ملسنا ابناتنا كالاي كان example نرى when did you born مع استوليدك I born on April 2 2000 خبل خالي ملسي مالتي when did you born ندحلي لك مع استوليدك تجيزين نقرني بلك هلو مالتي أشي كالخا where أبي مالتيو كل معلتها where زبل كايكا أبي زبل كا مس انتاي زتحاز مس بوتا
ቅድም ከምቲ when ዝብል ምስ ምንታይ ተሓዝናዮ ምስ time where ka ምስ ቦታ where example ነረ where was ዳዊት going ዳዊት ናበይ ይኸይድ ነይሩ ናፍቲ ዝኸደሉ ቦታስ እንታይ እቲ ናበይ ይኸይድ ኣሎ እቲ ቦታኡ ማለት ይሓትት ኣሎ እዚ ቦታ ይሓትት ኣሎ ሪኩዌስት ወይ አስክ ይገብር ኣሎ ስለዚህ ቦታ ይሓትት ኣሎ where ka ምስ ቦታ ስለዝተሓዝ ማለት እዩ ዳዊት was going to school ናብ ትምህርት ቤት ይኸይድ ነይሩ ወይ ቤት ትምህርት ይኸይድ ነይሩ እቲ ቦታ እንታይ ይኾን ኣሎ እቲ ትምህርት ቤት ማለት እዩ ቤት ትምህርቲ ስለዚህ ቦታ ይገልጽ እዚ ወይ ከዓ የመልክተልና ካልእ ከዓ ንርኢ ከለና where does your uncle live uncle በእንግሊዝ አኳኻን ሓውበኻን ስለዘጠቃልል በአኳኻን ኸይድ ሕጂ ደሓን አኳኻስ አበይ ነበር ኢሉ ሓቲትሎ እቲ ቦታ ማለት እዩ my uncle lives ናትና መልሲ my uncle lives in Asmara my uncle lives in Eritrea my uncle lives in America እንዳበልናኻ ክንምልስ ንኽእል ኢና ምስተሓተትና ካልእ ከንርአ why ንምንታይ ማለት እዩ ክንትርጉሞ ከለና why ንምንታይ ይብል ኣሎ እዚ ምኽንያት እዚ ከዓ እንታይ ይደብል why ክንብል እንከለና እቲ ምኽንያት ንገረኒ ብሓፂሩ ይብለካ ኣሎ ምኽንያት ንምንታይ ከምዚ ጌርካ ወይ ከዓ ንምንታይ ከምዚ ትገብር ገለ ዓይነት ሕቶታት ይዝሓትት ኤግዛምፕል ንርአ ሞር ክሊር ክኾነልና ማለት እዩ why did you go on foot በእግርኻ ንምንታይ ከድካ ኢሉ ብዘሎ እታ ምኽንያት እታ በእግሩ ዝኸደላ ምኽንያት ይሓትት ኣሎ ብዚ why ክብል ከሎ ንምንታይ ይብል ኣሎ ንምንታይ በእግርኻ ከድካ እታ ምኽንያት ይደልዩ ኣሎ ብዚያ why ክብል ከሎ ከምኡውን ካልእ ኤግዛምፕል ከ why do you like being alone alone ማለት በይንኻ ምዃን ማለት being alone ማለት በይንኻ ምዃን ስለዚህ ንምንታይ ኢኻ በይንኻ ምዃን ትመርጽ ወይ ንምንታይ ኢኻ በይንኻ ምዃን ትፈቱ ይብል ኣሎ እዚ ናቱ reason ወይ ምኽንያት ክህብ ይኽእል እዩ ካብቲ ቅድም why did you go on foot በእግርኻ ንምንታይ ከድካ ዝብል because I want to walk ምክንያቱ በእግራይ ምጓዓዝ ወይ ወክ ምግባር ስለዝፈቱ ክብል ይኽእል እዩ ናቱ reason ክህብ ይኽእል እዩ ናብነት ምስኣ አልግባብ ቢለ why not እትብል ከም ፍሬዝ ዓይነት ዳንበላ ከምኡ ሰሚዕኹም እንተኾንኩም why not ማለት ንምንታይ ዘይከውን ማለት እዩ ናብነት ሓደ ሰብ ኣነ እኮ ናተይ ቢዝነስ ጀሚረ ወይ ከዓ ብሓፂሩ ኢንተርፕረነር ኮይነ ክኸውን ሲ ኣይክእልኒ እንድሕር ኢሉ ሓደ ሰብ ከምዚ ኮምፕሌን ዓይነት ነገር ከምዚ ናተይ ቢዝነስ ክጅምር ኣይክእልኒ ገለ እንድሕር ኢልካ why not ንምንታይ ዘይከውን ኢልካ ተሓቶ ማለት እዩ why not ክትብል ከላ ንምንታይ ዘይከውን ሰክሰስ ክትኮን ትኽእል ኢኻ ቢዝነስካ ትብሎ ኣለኻ ማለት እዩ why not ማለት እዩ ቀጻሊ ከዓ ንሪኦ what እዚኣ መብዛሕትኦም ሰባት ትፈልጥዎ ኢለ ይሓስብ ከምኡውን ሃው what ማለት እንታይ ማለት እዩ ብሓፂሩ እዚ ዘቕርበልኩም ዘለኹ ነቶም ጀመርትን ከምኡውን ንእሽተይ ልዕል ዝበሉ ጀመርትን እዩ መብዛሕትኡ እዚ ዘቕርበልኩም ዘለኹ ስለዚ what ክንርኢ ከለና ከዓ እንታይ ማለት እዩ እንታይ ስለዚ ኤግዛምፕል ንርአ ክሊር ኮነልና what would you like to do in the weekend ማለት ቀዳምን week ማለት በአጭሩ ሰሙን ማለት ኢንድ ማለት ከመጨረሻ ስለዚ ናይ ሳምንቲ ወይ ናይ ሰሙንሲ መጨረሻ ቀዳምን ሰንበትን ማለት week days እንድሕር ተባይሉ ከዓ ካብ ሰኒ ስጋዕ ዓርብ ዘሎ ማለት ጊዜ ካልኦን ኤግዛምፕል what is your shoe size ናትካ ናይ ጫማኻ ሳይዝ ወይ ቁጽራስ እንታይ እዩ ይብላሉ ክንደይ እንደማለት ስለዚህ what is your shoe size ንብላለን ኣብዚያ እንታይ ትብልቃል ሕጂ ኣብዚ ክንደይ ክታአትን ይርዋ ግን እቲያ how many ዘይኮነ ዛኣቶ ኣብዚ ሕጂ እቲያ what ትብልያ ታኣትዋ ምክንያቱ ኣፍቲ አጠቃቀማ ናይ ሴንቴንስ ውን ይፈላለዩ ማለት እዩ ስለዚህ what is your shoe size ንብል ካልኦን ንርአ which ማለት ከ አየናይ ማለት እዩ አየናይ which ክንብል እንከለና ከሓፂሩ ምርጫ ወይ ኦፕሽን ቾይስ በሓፂሩ እዩ ዘመልክተልና ንኣብነት ንርአ which African country is most known for athletics
which African country ክንብል እንከለና አየነይቲ ናይ አፍሪካ ሃገር ነምርጾ ማለትና ስለዚህ እቲ አየናይ ክንብል እንከለናስ ከምዛ ምርጫ ነገር ወይ ሕቶ ኮይኑሲ ኦፕሽን ዘለዎ ማለት እዩ which African country አየነይቲ ናይ አፍሪካ country ወይ ኣብ ናይ አፍሪካ ሃገር እያ በአትሌቲክስ ትፍለጥ አየነይቲ ክንብል እንከለና ካላ ኤግዛምፕል which one is suitable for you sleep in the bed or sleep on the land ንዓኻሲ ነናዩ ምቹ ኣብ ዓራት ዲ ምድቃስ ወይስ ኣብ መሬት ምድቃስ ነናዩ ምቹ ንዓኻ ዝውን እንታይ አማራጺ ወይ ከምዚ ቾይስ አይነት ኦፕሽን እዩ ዝህበካ ዘሎ which ክንብል እንከለና which አየናይ ወይ ምርጫ በሓጺሩ ይገልጽልና ካለ ክንርኢ ከለና ምስቲ who man who are you ክልብል እንከለና መን ኢኻ who are you መን ኢኻ ንብላለና ካለ ኤግዛምፕል who had the biggest influence on your life besides of your parents not ከወለዲ beside of your parents ካብ ወለድኻ ወጻኢ ኣብ ህይወትካ ዝበለጸ ተጽዕኖ ዝሕደረልካ ሰብሲ መን እዩ እቲ ኣካል መን እዩ በሓጺሩ who ክንብል እንከለና እቲ ኣካል ወይ ኣብ ናትካ ነገር ፓርቲሲፔት ዝገበረ እቲ ኣብ ህይወትካሲ ዝበለጸ ተጽዕኖ ወይ ፕሬዠር ዝገበረልካ ን ህይወትካ ካብ ወለድኻ ወጻእስ መን እዩ እቲ ኣካልሲ መን እዩ እቲ መንበር ሲ መን እዩ ኢሉ ይሓትት ኣለብዚ ሱናቱ my friend ክብል ይኽእል ዓርከይ ናትካ መልሲ ትህብ ማለት እዩ ካልውን whom ኣሎ whom ቅድም እንታይልና who መን whom ከሆን ከለኻ ኤም ክትውሳላ ከለኻ እንታይ ትኸውን ንመን ትኸውን ማለት እዩ ንኣብነት ንርአ whom did you talk to ንመን ኢኻ ተዛሪብከ ወይ ምስ መን ኢኻ ሓጺሩ ተዛሪብካ ንምባል ንመን ተዛሪብከዮ ንመን ትብል ዘላ whom ትጥቀልና ካልኡን ቀጺና ቅድም who መን ኢልና whom ንመን whose ከሆን ከለኻ ናይ መን ይኸውን ናይ መን እዛ ሞባይል ኣብዚ ጣውላ ዘላስ ናይ መን እያ ክብል ተደልየ whose phone is it on the table ደላ ኣብቲ ቴብል ዘላሲ ሞባይል ናይ መን እያ ይብል ኣለኹ እቲ ኣካል ናይታ ወይ እቲ ኦነር ናይታ ሞባይል ናይታ ፎን መን እዩ ይብል ኣለኹ ማለት እዩ ካለ ኤግዛምፕል whose clothes is that ናይ መን ክዳን እዩ ኣብቲ ዘሎ ወይ እቲሲ ናይ መን ክዳን እዩ ይብል ኣለኹ whose ከሆን ከሎ ኣብዚ ሊን ዲፍረንሱ ኣጸቢቅኩም ክትፈልጡ ኣለኩም ስለዚህ who እንታይ ኢልና መን whom ንመን whose ናይ መን ማሕጺ እሺ ሓተኩም እስከ ከመጀመርያ how እንታይ ኢልና how እንታይ ማለት እዩ ምስ ኤግዛምፕል እናቀረብኩም ስርሕ እንዳበልኩም ፓውዝ እንዳገበርኩም ማለት እዩ how እንታይ ኢልና ከመይ ማለት እዩ ናትኩም ኤግዛምፕል how ክርዳእኩም ዝበለጸ ካልኣይ when እንታይ ኢልና when እሺ ንፋዓት መዓስ where ከንታይ ኢልና where ትርጉምን ኮሙን ኤግዛምፕል እንታብኩ እንታይ ኢልና where አበይ እሺ why እንታይ ኢልና why ንምንታይ what እንታይ እሺ which እና which ቅድም choice ገለልና ነርና ስለዚህ እንታይ ማለት ነው በትግርኛ አየናይ እሺ who ማለት መን እሺ ንቀጽል እሺ whom ቅድም who መን ኢልና whom እንታይ ኢልና ንመን ታኔ መጨረሻ ዘላስተዋን ከንታይ ኢልና whose እንታይ ማለት እዩ whose እዚኣ ናይ ኮመንት ቦታ መጽሓፍ አይትረስዑ ኮሙን ነቀፊታን ርእይቶን ተለይኩምን ኣብ ናይ ኮመንት ቦታ
مصحف يترسع مالتي إذا فيديو تفتيخما لايك هابوا كمو ناتنا فاميلي نمخان كمزي نعنا زتقوم نجارات educational زخنو لسنات كونو خليهم كالنجاراتون نعنا زتقوم النجار نمركبون زي channel subscribe بمقبر تكونوا تخليهم كمون كمجمريا سقع زا فيديو مترشا كتكتاتلني تصنحكم تكتاتلتي أزي إذا مسكنكم بخالد حستو بخالد مدى سقعنا الرخب دحان صنحو تشاو